ደጋጊምኪ ድመቒ ከም ሓቂ። ወገነይ፣ ወሎዶይ፣ ከመይ ኣለኻ? እምበኣር ሎማዓንቲ መጽናዕታዊ ጽሑፍ ብዛዕባ ምስማዕን ምዝራብን ቀሪበልካ ኣለኹ እሞ፣ ኣብዚ ቻነል ሳብስክራይብ ብምግባር ሰዓበኒ። Let's go! ስለምንታይ እዮም ብዙሓት ሰባት ንሰዓታት ክዛረቡ ዝረኣዩ፣ ግን ጌና ፈጺሞም ኣብ ህይወቶም ንቕድሚት ኣይሰጎሙን? ፈጺሞም ኣይተምሃሩን፣ ፈጺሞም ናብቲ ዝደልይዎ ህይወት ዘሰጋግር ድልድል ክሃንጹ ኣይከኣሉን። ስለምንታይ እዩ? ስለምንታይ መብዛሕትኡ ግዜ እቲ ውጽኢትን ክቑጸር ከሎ ዓው ዝበለ ድምጽታት መወዳእትኦም ኣዝዩ ዝደኸመ ዝኸውን? እዚ ሕቶ ንነዊሕ ዓመታት ምሳይ ዝተጓዕዘ እዩ። ንመድረኽ ብምዝራብ ክዕብልሉ ዝኽእሉ ግን ከኣ ገዛእ ርእሶም ፈጺሞም ዘይመልኩ ደቂ ተባዕትዮ ኣጋጢሞምኒ ኣለዉ። ብሜክኣፕ፣ ምልኩዕ ክዳንን ብምኽዳን ተዓጂበን ፈላጣት ክመስላ ዝዛረባ ግን ከኣ ሕሳብ ባንከን ፈጺሙ ጥርሑ ዘሎ ደቂ ኣንስትዮ እውን ርእየ ኣለኹ። ክሳብ ሕጂ እየ ንባዕለይ ዝሓትት። ከመይ ኢሉ እዩ ሓደ ሰብ ውሑድ ፍልጠት ሒዙ ግን ክንድዚ ዝኣክል ዝዛረብ? ከመይ ኢሉ እዩ ሓደ ሰብ ወላ ሓንቲ ክፈትሕ ዘይክእል ግን ከኣ ስለ ኩሉ ኣፍልጦ ከም ዘለዎ ዝገልጽ? ክቡራት ኣድመጽቲ፣ እዚ ሕቶ ናትኩም እውን ክኸውን ይኽእል እዩ። ስለዚ ሓቢርና ንርኣዮ። ኣስተውዕሉ። መብዛሕትኦም ሰባት እቲ ምስጢር ዓወት ኣብ ምዝራብ ዘሎ እዩ ዝመስሎም። ንሓደ ነገር ዝያዳ ብዝገለጽዎ መጠን ዝያዳ ዝጭብጥዎ ከም ዝኾኑ ይሓስቡ። ዓውዓው ብዝበሉ መጠን ዝያዳ ኣቓልቦ ከም ዝረኸቡ ሓስቡ። ገሊኦም ድማ ምዝራቦም እንተቐጺሎም ይንዋሕ ይሕጸር ዓለም ንዝገበርዎ ጻዕሪ ጥራይ ክትሽልሞም ከም ዝኾነ ትኣምኑ። ገሊኦም ድማ ነቲ ውድድር ብዘረባ ጥራይ ክብድሁ እንተኽኢሎም ነቲ ሽልማት ከም ዝዕወትሉ እምነት ኣለዎም። ግን ኣነ እዚ ኩሉ ሓሳቦምን እምነቶምን ጌጋ እዩ ይብለኩም። ምኽንያቱ ምዝራብ ፍልጠትካ ኣየዕብዮን እዩ። ምዝራብ ኣብ ንግዲ ይኹን ብሓፈሻ ኣብ ህይወት ጫፍ ኣየብጽሐካን እዩ። ምዝራብ መብዛሕትኡ ግዜ ነቲ ድሮ እትፈልጦ ነገር ምድግጋም ጥራይ እዩ። ምዝራብ ሕጽር ብዝበለ መቓልሕ ውሽጢ ኣእምሮኻ እዩ። ስለዚ እንድሕር ናይ ውሽጢ ኣእምሮኻ ምቅላሕ ኮይኑ ወትሩ ክትዛረብ ሓድሽ ፍልጠት ከይወሰኽካ 10 ዓመት ከም ሓደ ዓመት ደጋጊምካ ትነብር ኣለኻ ማለት እዩ። እቲ ሓቂ ክንኡ ዝተፈልየ እዩ። እቲ ሓቂ ምስማዕ ካብ ምዝራብ እቲ ዝዓበየ ሓይሊ እዩ። ምስማዕ ኣፍደገ ጥበብ እዩ። ምስማዕ ክትእክብ እንክገብረካ፣ ምዝራብ ግን ክትብትን ጥራይ እዩ ዝገብረካ። ምስማዕ ማለት ከመይ ጌርካ ነቲ ንኡስ ነገር ትመሃሮ፣ እቲ ሕቡእ ነገር ትበጽሖ እዩ። ካልኦት ዝቕጽል ሓረጋቶም ኣብ ምሕንጻጽ ተጸሚዶም ዝስእንዎ ዝርዝር ብቐሊል ክትረኽቦ ዘኽእል ጥበብ እዩ። እስከ ሕሰብ ኣብሎ እሞ ወገነይ፣ ክልተ እዝንን ሓደ ኣፍን ዝተዋሃበና ብሃንደበት ይመስለኩም? ተፈጥሮ ባዕሉ ምድማጽ ካብ ምዝራብ ከም ዝበልጽ እያ ትምህረና። ካብ ኣፍ ንላዕሊ እዝኒ ተጠቀም፣ ዕጽፊ ተድምጽ፣ ፍርቂ ትዛረብ። እዚ ሚዛናውነት ጥራይ ናይ ሓደ ሰብ ዝምድናታቱ ከተስተኻኽለሉ ይኽእል እዩ፣ ዋላ እውን ናይ ባንክ ትሕዝትኡ። ሓደ ኣብ ህይወተይ ዝረኣኽዎ ኣብነት ክበኩም። ሓደ እዋን ኣብ ሓደ ኣኼባ ኮፍ ኢለ እናተሳተፍኩ ዝረኣኽዎ እዩ። ሓደ ኣብቲ ኣዳራሽ ንዘነበርና ክስሕበና ልዑል ሃንቀውታ ዝነበሮ መንእሰይ ደው ከይበለ ዛረብ ነይሩ። ርእይቶታቱ እናገለጸ ድማ መደባቱን ዓቢ ራእዩን ይዛረብ። ካብቲ መንእሰይ ፍልይ ኢሉ ኣብ ስግር ጠረጴዛ ዝነበረ ካብኡ ዕብይ ዝበለ ዝመስል መንእሰይ ከኣ ዳርጋ ወላ ሓንቲ ኣይበለን። ጥራይ ርእሱ እናነቕነቐ ገለ ቁሩብ ዘይበሃሉ ሕቶታት ሓቲቱ ትዕዝብቱ እናወሰደ ነይሩ። ድሕሪ ዓመት እንክረኽቦም እንታይ ዝኾኑ መስለኩም? እቲ ዝሰምዕ ነበረ ሃፍታም ኮይኑ ውዕለቱ ንምፍጻም እንክዛረብ፣ እቲ ዝዛረብ ነበረ መንእሰይ ድማ ጌና ክሰምዕ ይጽዕር ነይሩ። ንምንታይ? ምኽንያቱ እቲ ዝሰምዕ ነበረ ሰብኣይ ካብቲ ዝዛረብ ነበረ እንታይ ዋጋ ከም ዘለዎ፣ እንታይ ከም ዝፈርሕን እንታይ ክነግድ ከም ዘለዎን ስለ ዝፈልጠ። እቲ ዝዛረብ ነበረ መንእሰይ ግን ብዛዕባ ገዛእ ነብሱ ክዛረብ ከስተውዕለሉ ኣይከኣለን። ክልተ ሓረስቶት እውን ነይሮም። እቲ ሓደ ሓረስታይ ነቲ ዝሓርሶ መሬት እናጨደረ፣ ነቲ ዝዘርኦ ዘርኢ ብዓውታ መምርሒ እናሃበ፣ ክንደይ ቁመት ክዓቢ ከም ዘለዎ እናነገረ መዓልቲ የሕልፎ። እቲ ካልኣይ ሓረስታይ ከኣ ነቲ ሓመድ የጽንዕ፣ ነቲ ንፋስ ይሰምዕ፣ ንሰማይ እውን ይዕዘብ፣ ክራማት ይርኢ። ኣየናይ ሓረስታይ ኣብ ቀውዒ ምህርቲ ይሓፍስ ትብሉ? ክቡራት ኣድመጽቲ፣ እቲ ንመሬት ዝሰምዕ እምበር እቲ ዝጨደረ ኣይኮነን። ነዚ ዘስተውዕለሉ፣ ምዝራብ ነቲ ድሮ ትፈልጦ ምድጋም እንተኸውን፣ ነዚ ዘስተውዕለሉ፣ ምዝራብ ነቲ ድሮ ትፈልጦ ምድጋም እንክኸውን፣ ምስማዕ ግን ሓድሽ ነገር ክትምሃር ፍቓደኛ ምዃን ዘርኢ እዩ። ምዝራብ ንሓጺር እዋን በሊሕ መሲልካ ንኽትረአ ክገብረካ ክእል ይኸውን። ምስማዕ ግን ንዕድመኻ ምሉእ ለባም ክገብረካ እዩ። ምዝራብ ዋዕዋዕ እንክሃንጽ፣ ምስማዕ ድማ ፍልጠት እዩ ዝሃንጽ። ስልጣን እንተደሊኻ ካብ ምዝራብ ንላዕሊ ሰማዒ ኩን። ጥበብ እንተደሊኻ ቅድሚ ምሃብካ ኣክብ። ጸላዊ ክትከውን እንተደሊኻ ቅድሚ ክትርዳእ ምፍታንካ ንባዕልኻ ተረዳእ። እቲ ሕጊ ንሱ እዩ። ንሱ እዩ እቲ ምስጢር። እዚ እንተተቐቢልካዮ ንዝተረፈ ዘመን ህይወትካ ከገልግለካ እዩ። እወ፣ መብዛሕትኦም ሰባት ነዚ ትምህርቲ ይቃወምዎ ይኾኑ እዮም። ምኽንያቱ ምስማዕ ድኽመት እዩ ኢሎም ስለ ዝኣምኑ። ስቕታ ማለት ብዙሕ ትብሎ የብልካን ማለት ስለ ዝመስሎም። ዘይትዛረብ ምስ ትኸውን በሊሕ ከም ዘይኮንካ፣ ክትወዳደር ከም ዘይትኽእል ገይሮም እዮም ዝሓስቡ። ብተወሳኺ እውን ገሊኦም ነዊሕ እንተ ደኣ ምዝራብ ደው ኣቢሎም ዕድሎም ካልኦት ክጥቀምሉ ምዃኖም ይኣምኑ። ግን እቲ ሓቂ እዚ ኣይኮነን። ሓደ ሰብ በዞም ናይ ሓሶት ሓሳባት ክግዛእ ከሎ እንታይ ዝፈጥር ይመስለኩም ክቡራት ኣድመጽቲ? ንኣብነት እንድሕር ሓደ ኣብ ንግዲ ዝሰርሕ ሰብኣይ ናይ ዝኾነ ሰብ ሙሉእ ሓሳብ ወዲኡ ክሰምዕ ዝኣቢ፣ ወዲኡ ምስማዕ ይትረፍ እሞ ቅድሚ እቲ ካልእ ሰብ ብዘረባ ምውዳእ ኣቋሪጹ ዝእርም፣ ናብ ናይ ገዛእ ርእሱ ሓሳብ ክጥምዝዞ ዝጽዕርን ኮይኑ እንታይ ዝፍጠር ይመስለኩም? እዚ ሰብ ብላዕሊ ላዕሊ ሓያል፣ ርእሰ ተኣማንነት ዘለዎ፣ ወሳኒ እኳ መስል፣ ግን ኣብ ትሕቲኡ ዋጋ ዘለዎ ሓበሬታ ይጎድሎ እዩ። ናይቲ ዓሚል ሓቀኛ ስክፍታ ኣይሕዞን። ጥርጣረ ዘመልክት ምድንጋር ክሰምዕ ኣይደልን እዩ። ናይ መወዳድርቱ ድኹም ነጥቢ እውን ኣይመሃረሉን እዩ። ምኽንያቱ ክዛረብ ጥራይ ስለ ዝደሊ፣ ቀልጢፉ ዘረባኦም ስለ ዝሰርቆም። እዚ ሓይሊ ዝመስል ግን ኣብ መወዳእታ ጥፍኣት እዩ። እዚ ከምዚ ኢሉ እንከሎ ንውላዱ ፈጺሙ ዘይሰምዕ ወላዲኸ? ኩሉ ግዜ ንውላዱ መምርሒ ይህብ፣ ኩሉ ግዜ ምእራምን ኩሉ ግዜ ምዝራብን ጥራይ ዝፈቱ ወላዲ። እቲ ቆልዓ እንታይ ይምሃር ትብሉ? እቲ ቆልዓ ድምጹ ቁም ነገር ከም ዘይብሉ፣ ዝርድኦ ከም ዘየለ ይሰምዕ። ነዊሕ ከይጸንሐ ድማ ምስ ሰብ ምትሕውዋስ፣ ሓሳባት ምክፋል የቋርጽ። ሽዑ እቲ ወላዲ ስለምንታይ ውላዱ ካብ ዝምድና ይርሕቕ ኣሎ ኢሉ ይግረም። ግን ኩሉ ግዜ በይንኻ ምዝራብ ዝበለጸ ምዃን ብምእማኖም ዝመጹ ዋጋ ምዃኑ ኣይፈልጥን። ክቡራተይ፣ እንሆ እቲ ሓቂ፣ ምስማዕ ድኽመት ኣይኮነን፣ ስትራተጂ እዩ። ምስማዕ ካልኦት ብነጻ ዝህብዎ ከም ምንጪ ትምህርቲ፣ ርድኢት፣ ስምዒታት ክትቅበልን ንነብስኻ ምቕማጥ እዩ። ኣቓልቦ እንተሂብካዮም፣ ሰባት ብልክዕ እንታይ ከም ዘድልዮም፣ እንታይ ከም ዝፈርሑን እንታይ ክገብሩ ፍቓደኛታት ምዃኖምን ትሰምዕ። ግን እዚ ዝመጽእ ናብቲ ክትሰምዖ ትዕግስቲ ዘለዎ እዝኒ ጥራይ እዩ። ብዛዕባ ኣቓልቦ እንትሓስብ፣ ሓደ ናይ ቀደም ታሪኽ ናይ ተጻዋታይ ቸስ የዘኻኽረኒ። እቲ ጀማሪ ተጻዋታይ ክሳብ ክንደይ ቅልጡፍ ምላሽ ክህብ ከም ዝኽእል ንምርኣይ ስጉምታት ብቕልጡፍ ይወስድ። እቲ ማስተር ግን ስቕ ኢሉ ኮፍ ምስ በለ እዩ። ኣዒንቱ ኣብ ሳሌዳ እናጠመተ ንምኻድ ይሓስብ። እቲ ማስተር ኩሉ ግዜ ምንቅስቓሱ ውሑድ እዩ፣ ግን ብብዝሒ ይዕወት። ንምንታይ? ምኽንያቱ ነቲ ሰሌዳ ስለ ዝሰምዕ፣ እውን ነቲ ንኣሽቱ ዝርዝራት ስለ ዘስተብህለሉ እዩ። ዋዕዋዕ ክብል ሓይሊ ኣየባኽንን እዩ። ነቲ መርገጺ ኣብ ምርዳእ ግን ሓይሊ የውጽእ። ህይወት እውን ብተመሳሳሊ መንገዲ እያ ትሰርሕ። እቲ ቅልጡፍ ምዝራብ ዝገበረ ሰብ ሓይሊ የቃጽል፣ እቲ ቀልጢፉ ዝሰምዕ ሰብ ከኣ ሓይሊ ይረክብ። እቲ ተዛራባይ ሰብ ክጽንቅቕ ከሎ፣ እቲ ሰማዒ ግን ይእክብ። ምዝራብ ዝፈቱ ሰብ ኣብ ንፋስ ዘሪኡ ከም ዝብትን ሓረስታይ እዩ። እቲ ምስማዕ ዝፈቱ ድማ ምህርቱ ከም ዝእክብ ሓረስታይ እዩ። ወሎዶይ፣ ምስማዕ ከም ዕላማ ምስ ትሕዞ ሓደ ዘደንቕ ነገር ክትርኢ ኢኹም። ክትሰምዑ እንክትጅምሩ ቃላት ጥራይ ዘይኮነስ ቅድታት እውን ኢኹም ትሰምዑ። ሰባት ዝደጋግምዎ ነገር ትሰምዑ። ምድግጋም ከኣ ኩሉ ግዜ ምልክት ኣገዳስነት እዩ። ሰባት ካብ ምባል ዝቑጠብዎ ወይ ዝፈርሕዎ ነገር ትሰምዑ። ምቁጣብ ድማ መብዛሕትኡ ግዜ ካብ ኑዛዜ ንላዕሊ ናይ ሰብ ሕቡእ ባህሪ ገሊጹ እዩ። ቃና ምድንጋርን ፍናንን ትሰምዑ። እዚ ኩሉ ሓበሬታ ድማ ንለባም ውሳነታት ክትጥቀምሉ ትኽእሉ ኢኹም። ምስማዕ ድርኺት እዩ። ምስማዕ ሕቡእ ረብሓ እዩ። ምስማዕ ከም ዕጽፊ መኽሰብ እዩ። ኣብታ ቀዳመይቲ ሰዓት፣ ኣብታ ቀዳመይቲ መዓልቲ ወይ ኣብታ ቀዳመይቲ ሰሙን እውን ከይተረፈ እቲ ፍረ ዘይክትሪኦ ትኸውን። ምስ ግዜ ግን እቲ ውህሉል ፍልጠት፣ ምትእምማንን ርድኢትን ኣዝዩ ዓቢ ይኸውን። እቲ ተዛራባይ ኣብ መወዳእታ ዝተሰብረ ሓበሬታ ሒዙ ክተርፍ ከሎ፣ እቲ ሰማዒ ድማ ብርድኢት ሃብታም ይኸውን። ስለዚ እቲ ጌጋ ርድኢታት ኩሉ ግዜ ናብ ክሳራ እምነት እዩ ዝመርሕ። ምስማዕ ድኽመት ምዃን ምእማን ናብ ዕዉር ነጥብታት ይመርሕ። ምዝራብ ናይ ምእማን ክእለት እዩ ኢልካ ምእማን ናብ ባዶ ውጽኢት ይመርሕ። ስቕታ ውድቀት እዩ ኢልካ ምእማን ናብ ዕድላት ምስኣን ይመርሕ። እዚኦም መጻወድያታት እዮም። መብዛሕትኦም ሰባት ድማ ኣብቲ መጻወድያታት ንዓመት ይነብሩ። ግን እቲ ሓቂ ካብ ምዝራብ ምስማዕ ዝያዳ ሓያል እዩ። ምስማዕ ናብ ዕትበት፣ ናብ ምትእምማን፣ ምትእስሳርን ጸላዊ ምዃንን ይመርሕ። ብዓቢኡ ምስማዕ ናብ ድርኩኺት ጥበብ ይመርሕ፣ ዋግኡ ድማ ፈጺሙ ኣይውዳእን እዩ። ክቡራት ተኸታተልቲ፣ ብሓቂ ምስማዕ እቲ ዝዓበየ ሓይሊ እንተኾይኑ፣ ኣብ ስራሕኩም ወይ ህይወትኩም ከመይ ትርእይዎ? እስከ ገለ ንጹር ስእልታት ከም ኣብነት ንርአ። ብዛዕባ ቤት ፍርዲ ሕሰቡ። ንፉዕ ጠባቒ መዓስ ከም ዝካታዕ ይፈልጥ እዩ። እቲ ዝበለጸ ጠበቓ ድማ መዓስ ምዝራብ ኣቋሪጹ ምስማዕ ከም ዝጅምር ይፈልጥ እዩ። እቲ ብኣቓልቦ ዝሰምዕ ጠበቓ እቲ ዝዕወትን ክኸውን፣ እቲ ብብዙሕ ዝዛረብ ጠበቓ ድማ መብዛሕትኡ ግዜ ነቲ ወርቃዊ ናይ ዓወት ህሞት እናናፈቖ እዩ ዝነብር። ልክዕ ከም መስትያት ኮይንካ ስማዕ። ኣጸቢቕካ ክትሰምዕ ከለኻ ሰባት ንነብሶም ብዝያዳ ብንጹር ይርእይዎ። እዚ ድማ ኣባኻ እምነት ከሕድሩ ይገብሮም። ምኽንያቱ ከም መብዛሕትኦም ኣብ ሓደ ነገር ክዛረቡ ጥራይ ኣይትድለ። ክትርዳእ እምበር ምዝራብ ኣቓልቦ ይጠልብ እዩ። ምስማዕ ግን ብግምጣሉ። ክልተ ሰባት ዓሳ ክገፉ ናብ ሩባ ይኸዱ። እቲ ሓደ መስመሩ ይድርቢ እሞ እቲ ዓሳ ኣብ መጻወዲኡ ዝገበሮ ምግቢ ክነክስ ክንደየናይ ጽቡቕ ምዃን እናገለጸ ናብቲ ማይ ክጭደር ይጅምር። እቲ ካልእ ሰብኣይ ስቕ ኢሉ መስመር ምስ ደርበየ ኣቓልቦ ሂቡ ነቲ ጨብረቕረቕ ሩባ ይዕዘብ። ኣብ ትሕቲኡ ዘሎ ኣገባብ ዓሳታት የስተብህል። እቲ ሓደ ሰብኣይ ነቲ ቃላይ እንክዛረብ፣ እቲ ካልእ ድማ ነቲ ቃላይ ይሰምዕ ማለት እዩ። ክቡራት ኣድመጽቲ፣ ሕጂ ኣየናይ ድራር ሒዙ ናብ ገዝኡ ይኸይድ ትብሉ? እቲ መልሲ ፍሉጥ እዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።